ሰላም ኣምላኽ ንዓኹም ህጻናት፣ ከመይ ቀኒኹም? ሕጂ ኸኣ መቐጸልታ ዛንታ ሒዘልኩም መጺአ ኣለኹ ካብ ቃል ኣምላኽ። ሕራይ ዶ? ንፉዓት። ኣብቲ ዝሓለፈ ዛንታ ትዝክሩ ኢኹም ምሽ፣ ህጻን ተወሊዱ ንዓለም ከድሕን ወይ ከኣ ሓጢኣት ናይ ዓለም ከርሕቕ ዝመጸ ማለት የሱስ። ንፉዓት። ቅድሚ የሱስ ከኣ ሓደ ወዲ ዝተወልደ ነይሩ። ንሱ ኸኣ ካብ እግዚኣብሔር ተላኢኹ ዝመጸ ዮሃንስ ሽሙ። ሕራይ ዶ? እዚ ዮሃንስ በትሪ ሒዙ ዘሎ ትርእይዎ ኣለኹም። ንኹሎም እንታይ ይብሎም ነይሩ መሲልኩም? ንዑ ተጠመቑ፣ ልብኹም ንእግዚኣብሔር ኣዳልዉ፣ ካብ ሓጢኣት ርሓቑ ኢሉ ይሰብኮም ወይ ከኣ ይምህሮም ነይሩ። ደሓር እቶም መምሃራን ናይ እስራኤል መጺኦም እንታይ ኢሎምዎ መሲልኩም? እዚ ኩሉ ትገብር ዘለኻስ መን ኢኻ ንስኻ ኢሎሞ። ንስኻ እቲ መሲሕ ዲኻ ኢሎሞ፣ ማለት የሱስ ዲኻ ኢሎሞ፣ ወይ ከኣ ኤልያስ ወይ ከኣ ነቢ መን ኢኻ ንስኻ ኢሎሞ። ንሱ ኸኣ እንታይ ኢልዎም? ኣነ ከምቲ ኣብ ትንቢት ዘሎ መገዲ እቲ ልዑል እግዚኣብሔር፣ መገዲ ጎይታ የሱስ ክርስቶስ ክጸርግ ዝመጸኹ እየ። ንዓኹም ንልብኹም ከዳልወኩም ኢለ ዝመጸኹ እየ ኢልዎም። ንስኹም ግን ዘይፈለጥኩሞ ምሳኹም ኣብ መንጎኹም ኣሎ ሓደ ኢልዎም። ንሱ ቅድመይ ዝነበረ ኢልዎም። ንሱ ኸኣኒ ብሓውን ብመንፈስ ቅዱስን ከጠምቐኩም እዩ ኢልዎም። ኩሎም እቶም ህዝቢ ኸኣ ሰሚዖሞ። ሕራይ ኢሎሞ። ኩሎም ሽዑ ክጥመቑ ጀሚሮም። ሪኹም ህጻናት ኩላቶም ይመጹ ኣለዉ ክጥመቑ። ሪኹም ኣጠሚቕዎም ንኹሎም። እቶም መምሃራን ናይ እስራኤል ግን ትሪእዎም ኣለኹም በዚ ኮይኖም ኣይተሓጎሱን። ሕራይ ዶ ህጻናት? ድሓረይ ሓደ ግዜ ከምዚ ኮይኑ እንደገና ሪኹም የሱስ መጺኡ ባዕሉ ክጥመቕ ትሪእዎ ኣለኹም። እቲ ንእሽተይ ዝነበረ ዝተወልደ ህጻን መድሓኒ ዓለም ወይ ከኣ ሓጢኣት ዓለም ዘርሕቕ። ድሓር እሱ ምስ መጸ ዮሃንስ እንታይ ኢሉ መሲልኩም? እንሀለ ገንሸል ኣምላኽ ኢልዎም። እዚ ናይ ሓጢኣት ዓለም ዘርሕቕ ኢልዎም። ኩላቶም ሽዑ ገሪምዎም። ዮሃንስ ኣነ ባዕለይ ከጠምቐካ ኣይክእልን እየ፣ ንስኻ ጠምቐኒ ኢልዎ። የሱስ ከኣኒ ኣጠምቐኒ ደኣ ኢልዎ። ኩሉ ክንፍጽም እግብኣና እዩ፣ ኣጠምቐኒ ኢልዎ። ደሓር ዮሃንስ ከጠምቖ ጀሚሩ። ኩሎም እቶም ህዝቢ ኸኣ ይርእዩ ኣለዉ። ትርእይዎም ኣለኹም? መን ኮይኑ እዩ እዚ ገለ ኢሎም። ደሓራይ ዮሃንስ ንጎይታ የሱስ ክርስቶስ ከጠምቖ ጀሚሩ። ትርእዩ ኣለኹም? ኣጠሚቕዎ። ደሓር ሃንደበት ሰማያት ተኸፊቱ። መንፈስ ቅዱስ ከኣ ከም ርግቢት መሲሉ ኣብ ልዕሊኡ ኮይኑ፣ "እንሆ እዚ ፍቱው ወደይ" ኢሉ። ዮሃንስ ገሪምዎ። ምኽንያቱ መንፈስ ቅዱስ መስኪርሉ። ኩሎም እቶም ህዝቢ ኸኣ ንየሱስ ክርስቶስ ክስዕብዎ ጀሚሮም ማለት እዩ። ህጻናት ርኢኹም፣ ህጻናት፣ ህጻን ተወሊዱ መድሓን ዓለም፣ ቀቅድሚኡ ከኣኒ እግዚኣብሔር ኣምላኽ ንዮሃንስ ሰዲድዎ ነይሩ። ዮሃንስ ልቢ እስራኤላውያን ከዳሉ፣ ኩላቶም ንየሱስ መንታን ክቕበልዎ። እቶም መምሃራን ናይ እስራኤል ግን ኩሎም ኣይተሓጎሱን። ሪኦሞም ህጻናት። ስለዚ ጎይታ የሱስ ክርስቶስ 30 ዓመት ገይሩ ማለት እዩ ህጻናት። ሕራይ ዶ? ክንደይ ኢለኩም? 30 ዓመት። ሕጂ ብሓይሊ እንዳሰበኸ ንእግዚኣብሔር ኣምላኽ ነብኡ ከገልግሎ እዩ ኣብዚ መሬት ማለት እዩ። ሕራይ ዶ ህጻናት? ኣብ ዝቕጽል እንታይ ከም ዝገብር ክንሪኦ ኢና። እግዚኣብሔር ኣምላኽ ህጻናት የፍቅረኩም እዩ። እግዚኣብሔር ኣምላኽ ፍቕሪ እዩ። ኣብ ዝቕጽል ቪድዮ ዋዛይ ንስኻ ትውዕለን።